አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ድህረት ህሊና ቅድስተ ቅዱሳን ንጽህተ ንጽሃን ወላዲት ኣምላኽ ወላዲት ቃል ዝኾነት ቅድስቲ ኪዳና ምህረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽ ብዘኽበሮም መጠን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። ጥሪ 4 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ። 4 ጥሪ ክብረ በዓል ናይ ቅዱስ ዮሃንስ እዩ። ካብ ሃዋርያት ንጎይታ ስጋብ መወዳእታ ዝሰዓቦ ንጹህ ድንግል ቅዱስ ዮሃንስ በዚ ዕለት ዝተሰወረሉ ዕለት እዩ። ካብ ሃዋርያት ሞት ዘይጠዓመ ብጽንዓቱ ንቅድስቲ ድንግል ማርያም ዝተሰለመ ሃዋርያ ቅዱስ ዮሃንስ እዩ። በረኸትን ረድኤትን ናይ ቅዱስ ዮሃንስ ወልደ ነጎድጓድ ነባቤ መለኮት ፍቁረ እግዚእ ቁጽረ ገጽ ተኣ ሎጎስ ወንጌላዊ ነቢይ ብዙሕ ኣስማት ዘሎ በረኸቱ ምስ ኩላትና ይኹን። ከምኡ ድማ ጸኒዕና ስጋብ ሞት ኣብ ተዋህዶ ሃይማኖትና ንምንባር ብጸሎትን ቃል ኪዳንን ይሓግዘና ኣሜን። ሃሌሉያ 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 ኮከበ ዘሰመይናከ ፀሐይ ጽድቅ ዝሃጸነከ ውስተ ህጽኑ ዘአርፈቀከ ኮከበ ዘሰመይናከ በአፉ ዘሰአመከ ወበቅናቱ ዘአቅነተከ ኮከበ ሰመይናከ ህቡአቲሁ ዘአርአየከ ወንጌለ ጸጋሁ ዘአወፈየከ ኮከበ ሰመይናከ ዮሐንስ መኑ ከማከ አስተምህር ለነ ሰአልናከ። ዝተቀደሰን ዝተባረኸን መዓልቲ ይግበረልና። ስንክሳር 4 ጥሪ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ዮሐንስ ፍቁረ እግዚእ አምላኽናን መድኃኒናን ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ዮሐንስ እዩ። እዚ ቅዱስ ሐዋርያ ካብ ዘውዲዎስን ካብ ማርያም ባውፊልያን ተወሊዱ ኣብ ከባቢ ገሊላ ዓበየ። ገና ኣብ ግብዝናኡ ንመድኃኒ ዓለም ተኸተሎ። ቅዱስ ዮሐንስ ካብ ሐዋርያት ቀዲሙ ንጎይታ ካብ ምኽታሉ ሓሊፉ ብዝኾነ ምኽንያት ካብ ጎኑ ኣይጠፍእን ነበረ። ስለ ንጽህንኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሐዋርያት ሞጎስ ልዕል ዝበለ እዩ። ንጎይታና ስጋብ እግረ መስቀል ስለ ዝተኸተለ ንድንግል ማርያም እመቤትና ተቐበለ። ምስ እመቤትና ን15 ዓመታት ክቕመጥ ከሎ መዝገበ ምስጢር ኮነ። ካብ ደቂ ሰብ ጥራሕ ዘይኮነ ካብ ልዑላን መላእኽቲ ማዕረጉ ልዕል ዝበለ እዩ። ሰብ ክበቅዕ ከሎ ንመላእኽቲ ክርኢ ከኣሎ። ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም። ካብ ፍጥረት ወገን ካብ ኣደ ብርሃን ቀጺሉ ክቡር ቅዱስ ዮሐንስ እዩ። ቅዱስ ዮሐንስ ኣብ ንእሽተይ እስያ 7 ኣብያተ ክርስቲያናት ከም ዝሰበኸ ይፍለጥ። እዚ ቅዱስ ድሕሪ ናይ ጎይታና ዕርገት ን70 ዓመታት ኣብዚ ምድሪ ክነብር ከሎ ዝበዝሐ ግዚኡ ግን ዝሕለፎ ኣብ ኤፌሶን ኣከባቢ እዩ። ነዞም ኣህዛብ ድማ ናብ ክርስትና ንምምጻእ ብኣፉን ብመጽሓፉን ደኺሙ እዩ። 3 መልእኽትታት ራእይ ዮሐንስ ወንጌልን ጽሒፉ እዩ። ህይወት ስለ ዝሰበኸሎም ንሶም ግን ብዙሕ ኣሳቐይዎ።
ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርጋኑ በፂሕዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። በረኸቱ ይሕደረና ኣሜን። ቅዱስ ዮሃንስ ኣብ ኤፌሶን። እዛ ኤፌሶን ዝብልዎ ሃገር ትርከቦ ኣቐዲማ ንእሽቶ እስያ ሕጂ ቱርኪ ኣከባቢ ክኸውን ከሎ ብዙሓት ሃዋርያት ምሂሮምላ እዮም። እዚ ኮይኑ ግን ዘድሊ ለውጢ ዘምፅአት ስለ ዘይነበረት ቅዱስ ዮሃንስ ክኸይድ ተስአ። ካብ ማእከል ደቀ መዛሙርቱ ቅዱስ አብሮኮሮስ ካብ 72 ኣርድእቲ ሓደ እዩ። ኣኸቲሉ እንዳጸለየ ኣብ መርከብ ተሳፈሩ። ሃዋርያት ኣበው መከረኛታት እዮም እሞ ማዕበል ተለዓሎም። ድሕሪ ቁሩብ ድማ መርከቦም በቲ ማዕበል ተበታተነት። ቅዱስ አብሮኮሮስ ኣብ ልዕሊ ስባር ተሳፊሩ ናብ ሓንቲ ደሴት በጽሓ። ካብ ንጹህ መምህሩ ቅዱስ ዮሃንስ ስለ ዝተፈለየ ግን በኸያ። ፍቑረ እግዚእ ግን ብዘይ ምግብን ማይን ኣብ ባሕሪ ን40 መዓልቲ ቀነየ። ንሱ ብፈጣሪኡ ፍቕሪ ዝተመሰጠ ነበረ እሞ ዘይምምጋቡ ኣይጎድኦን ድማ። ኣብ መበል 40 መዓልቲ ግን ናብ ወዲ መዝሙሩ ዘለዎ ደሴት በቲ ማዕበል በጽሐ። ክልቲኦም ቅዱሳን ድማ ተደላልዮም ተራኸቡ። ብጣዕሚ ደስ ኢልዎም ድማ ንፈጣሪኦም ኣመስገኑ። ኣምላኾም ናብዚ ደሴት ዘምጽኦም ብጥበቡ እዩ እሞ ክዛዋወሩ ከለዉ ክልተ ነገር ኣስተውዓሉ። እቲ ሓደ ነበርቲ እታ ደሴት ዘምልኽዎ ጣዖት እዩ። እቲ ካልኣይ ድማ መብዛሕቲኦም ናይ ቤተ መንግስቲ ወለዲ እዮም። ሮምና ዝብልዋ ሓንቲ ሰበይቲ ድማ ነዞም ኩሎም እንዳመገበት ተመሓዳደር። እዞም ቅዱሳን ኣብቲ ቦታ ብቐጥታ ትምህርቲ ወንጌል እንተነጊሮሞም ከም ዘይቅበልዎ ስለ ዝተረድኡ ካልእ ሜላ ሓሰቡ። ከም ዝሓሰብዎ ድማ ናብ ቤት እመቤት ሮምና ከይዶም ብባርነት ተቖጽሩ። ንሮምና ቀደም ናይ ኣቦኺ ባሮስ ዝነበርና ሰባት ኢና ስለ ዝበልዋ ክልቲኦም ቅዱሳን እሳት ኣንዳድን ገዳን ፖል ሓጻብን ገበርዎም። ንሰማይን ምድርን ዝኸበዱ እዞም ቅዱሳን ንዝኸሓዱ ክመልሱ ምእንቲ ብባርነት ግፍዒ ተቐበሉ። የመከር ንመእመኒ ጊዜ ምስ በጽሐ ድማ ሓደ ኣጋጣሚ ተፈጠረት። እዞም ቅዱሳን ዮሃንስን አብሮኮሮስን ናብ ቤት መሕጸቢ ከኣትዉ ከለዉ ሰይጣን ኣብቲ ውሽጢ ጸኒሑ ሰንቢዱ ክወፅእ እየ ኢሉ ክጎይ ክብል ንወዲ ንጉስ ረጊጹ ቀተሎ። ሮምናን ናይቲ ኣከባቢ ሰባትን ድማ ከቢቦም ክበኽዩ ከለዉ እቶም ቅዱሳን ቀረቡ። ሮምና ግን ብቁጣዓ ክትሳለቁ ኢኹም መጺኹም ብምባል ንቅዱስ ዮሃንስ ብጽፍዒት ጸፍዓቶ። መላእኽቲ እኳ ቅንዒሎም ክርእይዎ ዝኸብዶም ሃዋርያ ግን ነዚ ተዓገሰ። ብጽፍዒት ናብ ዝጸፍዓቶ ሮምና ቅርቢሉ ኣይትሕዘኒ እዚ ቆልዓ እኮ ክትንስእ እዩ ኢልዋ ጸለየ። ናብቲ ዝሞተ ቅርብ ኢሉ ብጎይታና ስም ኣተንስኦ። በዚ ጊዜ ድማ ንሮምና ወሲኽካ ኣብቲ ስፍራ ዝነበሩ ሰባት ንቅዱስ ዮሃንስ ሰገዱ። ንሱ ግን ንኹሎም ኣተንሲኡ ትእምርተ ሃይማኖትን ፍቅረ ክርስቶስን ሰበኸሎም። ብስም ስላሴ ኣጥሚቑ ድማ ካህናት ሸይሙ ቤተ ክርስቲያን ሃኒጽሎም ወፀ። ድሓር ድማ ንሮምናን ነቶም ኣብቲ ደሴት ዝነብሩ ሰባትን ክታብ መልእኽቲ ጸሓፈሎም። እዛ መልእኽቲ ሎሚ ካልአይቲ ናይ ዮሃንስ መልእኽቲ ተባሂላ ኣብ መጽሓፍ ቅዱስ ውሽጢ ትፍለጥ። ቅዱስ ዮሃንስ ቀጺሉ ዝተጓዓዘ ናብ ኤፌሶን እዩ። በዚ ከተማ ኣምላኽ ኣርጤሞስ ዝብልዋ ጣዖት ነበረት። ኣርጤምስ ማለት መልክዕ ዝነበራ ትዕቢተኛ ሰበይቲ ክትከውን ከላ ኣስማተኛ ወይ ከዓ ጠንቋሊት ሰብኣያ እዩ ከም ትምለኽ ዝገበራ። ቅዱስ ጳውሎስ ብዙሓት ምእመናን ኣብኣ ከም ዝርሕቑ ገይሩ እዩ። ጨሪሱ ዘጥፍኣ ግን ቅዱስ ዮሃንስ እዩ። ኣብቲ ቦታ ድማ ብዙሕ ግፍዒ በጽሖ፣ በርካታ ተኣምራት ገበረ። ቤተ ጣዖት ድማ ብተኣምራት ኣፍሪሱ እዩ። በረኸቱ ይሕደረና። ናይ ፍቕሪ ሃዋርያ ቤተ ክርስቲያን ንቅዱስ ዮሃንስ ናይ ፍቕሪ ሃዋርያ ትብሎ። ንሰብዓ ዘመናት ኣብ ናይ ስብከቱ ስለ ፍቕሪ ብዙሕ ምሂር እዩ። ፍቕሩ ድማ ብተግባር ኣርእይዎምን መሂርዎምን እዩ።
ኣብ ደቂቅ ድማ ደቂቅ እየ ተፋቀሩ በበይናቲክሙ እዞም ደቀይ ነንባዕልትኩም ተፋቀሩ እንዳበለ ይሰብኽ ነበረ። ብፍላይ ድማ ምስ ፈጣሪኡ ክርስቶስ ዝነበሮ ፍቅሪ ፍጹም ዝተፈለየ ነበረ። በዚ ምክንያት ድማ ጎይታ ኣብ ዝዓረገ ግዜ ከምዚ በሎ ኦ ንፍጡር ካብ ዝግለጽ ምስጢር ኣባኻ ዝስውሮ የብለይን በሎ። ቀፂሉ ድማ ብንጹህ ኣፉ ሰዓሞ ሊቅ ከምዚ በሎ ሰላም ለአፉከ ለዮሐንስ ዘሰአሞ ንጽሐ ህሊናሁ ወልቡ አይነ ፍትወት ከሰብአ ደሞ ከምዚ በሎ መልክዓ ኢየሱስ። ቅዱስ ዮሐንስ ምስ እመቤትና ፍሉይ ፍቅሪ ነበሮ። ንሳ ከም ወዳ ክትፈትዎ ንሱ ድማ ከም ኣዲኡ ልቡ ስጋብ ዝነድድ ዝኣክል ይፈትዋ ነበረ። ስጋብ እግረ መስቀል ተኸቲሉ ዝረኸባ እመቤቱ ስለ ዝኾነት ናብዚ ኩሉ ጸጋን መዓርግን ናይ ምብጻሑ ምስጢር ድንግልያ ን15 ዓመታት ኣብ ጽላሎት ረድኤታ ተደጊፉ ሓቢሩ ክነብር ከሎ ብዙሕ ተመሃረ። ካብ መላእኽቲ ንላዕሊ ድማ ከበረ። ካብ ንጽህናኣ ድማ በረኸት ተኻፈለ። ስለ ድንግል ማርያም ከዓ ነገረ ማርያም ዝብል ድርሰት ክህልዎ ከሎ ሰነ ጎለጎታ እውን ዝጸሓፎ ንሱ እዩ። ድንግል ኣብ ዝዓረፈትሉ መዓልቲ ልክዕ ከም ናይ ወዳ ክርስቶስ ንሳውን ስዒማ ሓቆይፋቶ ዓረፈት። ሊቃውንቲ ነዚ እንድዮም ብንጹህ ከናፍራ ምስዓምን ምብራኽን ክደልዩ ከለዉ በከመ ሰአምቺ ርእሰ ዮሐንስ ቀዳሚ ስኢሞትየ ማርያም ድግሚ ዝበሉ። ዓብይ ቅዱስ ዮሐንስ ሐዋርያ ዕድሚኡ 90 ዓመት ኣብ ዝኾነ ግዜ ተሰወረ። ኣብኡ ኣቐዲሙ ናይ ዓለም ፍጻሜ ተመልኪቱ እዩ። ሎሚ ኣበይ ከም ዘሎ ዝፈልጥ ሕያዋይ ፈጣሪኡ ጥራሕ እዩ። ቅዱስ ዮሐንስ ወንጌላዊ ፍቁረ እግዚእ ወንጌላዊ ሐዋርያ ሰማዕት ዘእንበለ ደም ኣቡ ቀለምሲስ ምስጢራት ዝረአየ ታኦሎጎስ ነባቤ መለኮት ወልደ ነጎድጓድ ደቀ መለኮት ወምስጢር ፍቁረ እግዚእ ርእሰ ደናግል ናይ ደናግል ሓለቓ ቁጽረ ገጽ ዘረፈቀ ውስተ ህጽኑ ለኢየሱስ ኣብ ጎኒ ጎይታ ዝቕመጥ ንስር ሰራሪ ልዑለ ስብከት ምድራዊ መልአክ ዓምደ ብርሃን ሐዋርያት ትንቢት ቀርነ ቤተ ክርስቲያን ኮከበ ከዋክብት ነባቤ መለኮት ቅዱስ ዮሐንስ ወልደ ነጎድጓድ በዚ ዕለት ይኽበር። እዚ ኩሉ ኣስማት ናይ ቅዱስ ዮሐንስ እዩ። ኣብ ልዕሊ ቅዱስ ዮሐንስ ዝሓደረ ናይ እመቤትና ድንግል ማርያምን ናይ ሓደ ወዳን ክርስቶስን ፍቅሪ ኣበና እውን ይሕደር ኣሜን። እዚ ዕለት ንሐዋርያዊ ቅዱስ ዮሐንስ ፍልሰቱ እዩ። በረኸቱ ይሕደረና ኣሜን። ኣቡነ መልከ ጸዲቅ ዘዋሽራ ኣቡነ ኣብ ገዳሞም ንዝተቐበረ ሰብ ሓመድ ዘየብልዑ ጻድቅ ናይ ሜዳ ኣቡነ መልከ ጸዲቅ ናይ ዋሸራ ኣቡነ መልከ ጸዲቅ ክልቲኦም ዝተፈላለዩ እዮም። እዞም ናይ ልሙዓንቲ ናይ ዋሸራ ኣቡነ መልከ ጸዲቅ ካብ ኣቦኦም ካብ ዘካርያስን ካብ ኣዶኦም ስነ ክርስቶስን ዝተወልዱ ኣቡነ መልከ ጸዲቅ ዘዋሸራ ትውልዲ ሃገሮም ጎጃም ዋሸራ ክኸውን ከሎ ብዓብይ ተጋድሎን ብሽሞትን ዘገልገሉ ኣብዚ እዩ። ዲቁናን ቅሽናን ካብ ግብፂ ተቐቢሎም ኣብ ዋሸራ ን30 ዓመት ብሽሞት ኣገልገሉ። እዞም ጻድቅ ዝፍለጥሉ ዓብይ ተጋድሎኦም ኣብ ህይወት ዘመኖም ኩሉ ግዜ ዓርቢ ዘኽፍሉ ነበሩ። ናይ መድኃኔ ዓለም 13 ሕማማተ መስቀል ብምዝካር ንርእሶም ብደንጎላ እንዳቕሰሉ ካብ ቁስሎም ንዕያፍ ይምግቡ ነበሩ። ኣብ ውሽጢ 40 መዓልትታት ድማ ሓንቲ ግዜ ጥራሕ ማይ ይሰትዩ ነበሩ። ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ክርስቶስ ይምሓረና ኣሜን። ጥሪ 4 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሐንስ ሐዋርያ ፍቁረ ገጽ፣ ኣባ ናርዶስ ጻድቅ ዘደብረ ቢዘን፣ ቅዱስ ጊዮርጊስ፣ ቅዱስ ማርቴና። ወርሓዊ በዓላት ድማ ቅዱስ ዮሐንስ ወንጌላዊ፣ ቅዱስ እንድርያስ ሐዋርያ፣ ቅድስት ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት። ኣሜን ኣሜን ኣሜን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ።
ሓለዋን ጸሎትን ናይ ቅዱሳን ድማ ይረክብ ذكرى ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ዝነብር ኣሜን ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ዝወደቐ ዝነጠበ ብኣፈ ቅዱሳን ትጓኑ መላእክት ተኣረመልኝ አሜን አሜን ለይኩን